One Touch. Eri One Touch. ጥበብ ጥበበኛ እዛ ህይወት ሕብራ፣ ጥበብ ጥበበኛ መምዛ ናብራ። ከዋኽብቲ ተዋጢመ ዝለመድኦ ሲነ። እዝንትን እዝንትን ቆለኽንታይ እዝንትን። ሓደ ካብ ናይ ቀረባ ኣሕዋተይ፣ ኣዕሩኽተይ፣ መሳርሕተይ ኤሉድ እዩ። ኣብቲ መጀመርያ ዝመጸኽሉ ንሳውንድ ኦፍ ኦኣሲስ፣ ኪንዮ መሳርሕቲ ምዃንሲ፣ ኣዕሩኽ ኮይንና፣ ኣሕዋት ኮይንና፣ ገለ ቀልጢፍናስ ጽቡቕ ተወሃሂድና ማለት እዩ። ሓንሳእ ካብ ንሰርሕ ውሑድ ግዜ ይገበርና። ክሳብ ሕጂ በቲ ኣብኡ ዘለኒ ርድኢት ንፉዕ ደራፋይ ምዃኑ ይፈልጥ ማለት እዩ። ኩሉ ምስ ዲሲፕሊኑ ገለገለ ኩሉ ነገር ኣወሃሂደስ ንፉዕ ደራፋይ ክብሎ ይደፍር እየ። ካብቶም ኣለዉና ኢልና ንምክሓሎም፣ ማለትሲ ኣብቲ ናትና ክሊ ዕድመ ዘለዉ ንፉዕ ድምፃዊ እዩ። ብኸምዚ እየ ክገልፆ ዝኽእል። እቲ ብልጫ ብዙሕ እንድዩ። ካብቶም ብልጭኡ፣ ንመማህራን፣ ኣብ ልዕሊ መማህራኑ ዘለዎ ክብሪ ላዕሊ እዩ። ምስ መሳርሕቱ ዘለዎ ዝምድና ብጣዕሚ ዝድነቕ። ኤሉድ ብጣዕሚ ንፉዕ ድምፃዊ እዩ። ልዕሊ ኩሉ ኸዓ ኣብቲ ዘመናዊ ደርፊ ኣዝዩ ንፉዕ ስነ ጥበበኛ ደራፋይ እዩ ማለት እዩ። ከም ሰብ ትሑት እዩ፣ ጥዑም እዩ፣ ህንድራእ ደይብል ኮይኑ ይስምዓኒ። ጥዑም እዩ ድምፁ፣ ግዱስ እዩ ብስርሑ። ሓደ ካብቶም ብሉፃት ደረፍትና እዩ። ደርፍታቱ ኸዓ ይሰምዖ እየ፣ ብጣዕሚ እየ ዝፈትዎ። ዝነፍዑ ዝበሃሉ ድምፃውያን ሓደ ኤሉድ እዩ ማለት እዩ። ብፍላይ ኣብ ሕብሪ ድምፁ፣ ኣብ ኣደራርፍኡ፣ ኣብ ኮንትሮል፣ ኣብ ቁፅፅር ዘለዎ ፅባቐ፣ ኣነ ጥራይ ዘይኮንኩ ኩላቶም ምሳና ዘለዉ ሰባት እውን ዝምስክርዎ እዩ ማለት እዩ። ኤሉድ ካብ ደፍረየን ስራሓት ጥዑማት እየን ኩለን እተን ደፍረየን ማለት እዩ። ብፍሉይ ከዓ ንመን ክነግሮ ትብል ጣዕመ ዜማ ደስ ዝብለኒ ማለት እዩ። ሰሓቢት እያ፣ ኣንግላ እውን ፍልይ ዝበለ ብምንባሩ እታ ድፈትዋ ደርፉ ኣነ ንመን ክነግሮ እያ ትብል። ንመን ክነግሮ ትብል ኣዝያ ጥዕምቲ ደርፊ ኣላቶ፣ ንዓ ብፍሉይ ኣዝየ እየ ዝፈትዋ። ነዚ ክብል ድየ ኣቲ ዝኹሉ ደኺመ፣ ነዚ ክብል ድየ ብኹላ ልበይ ደኺመ፣ ነዚ ክብል ድየ ኣቲ ዝኹሉ ተጓዒዘ፣ ነዚ ክብል ድየ እምነት ልበይ ኣሚነ። ኤሉድ ብዝተፈላለየ ምኽንያት ካብ ስራሕ ጠጠው ኢሉ ነይሩ ማለት እዩ። ንውሕ ዝበለ ግዜ ካብ ስራሕ ተኣልዩ ነይሩ። እወ፣ ኤሉድ ነዊሕ ካብቲ ደርፊ ጠፊእና ነይሩ። ብዙሕ ምኽንያታት ነይርዎ እዩ። ኣነ እኮ እታ ቀንዲ ምኽንያት ኢለ ዝሓስባ፣ ብሓፈሻዊ ገዛውቲ ብሓንሳብ ስለ ዝኾና፣ ሓዘን ናይ ፋዘሩ ኣጋጢምዎ ነይሩ። ዝሓለፈ ዓመት ብኸምኡ ብዙሕ ካብ ስራሕ ጠፊእና ነይሩ። ከምዚ ዝበልናዮ ሓዘን ስለ ኣጋጢምዎ ዝነበረ ናይ ኣቦኡ ኮይኑ ኸዓ ንህለ ኸዓ ሕጂ ኸዓ ምሳና ኣሎ ማለት እዩ። ብዝዓበየ ዓቢ ስራሕ ሒዙ ክመፀና ተስፋ ንገብር። እንኳዕ ኣብ ደሓን መጻኻ። በዛ ጽብቕቲ ስራሕ። ጠላማይ ትብሎ ኸዓ ገለ ዓይነት ደርፊ እያ። ከም ናይ መጀመርታ ደርፉ ኢለ ዝሓስባ እዚኣ እያ። እታ ናይ መጀመርታ ጽብቕቲ፣ ጥዕይቲ፣ ጽፍፍቲ ደርፉ። ኣይትበልዋ፣ ጠላም ኣይትበልዋ፣ እንተይኮነትን ዜናት ኣይተሃብዋ። ኣይትበሉለይ፣ ጠላም ኣይትበልዋ፣ እንተይኮነትን ዜናት ኣይተሃብዋ። ኣብ ማሕደር ልበይ መን ኣሎ እሞ ወይ ኣንተ ክንድኣ? መናድቕ ልበይ ዝኽርታታ ወይ እንድያ መሊኣ። ኣብ ልባ ደሚቐ ሕፍኽ ንፋቐር ግና ናይተኻለን ብሓደ ክንነብር። ኣብ ልባ ደሚቐ ሕፍኽ ንፋቐር ግና ናይተኻለን ብሓደ ክንነብር። ኣይትበልዋ፣ ጠላም ኣይትበልዋ፣ ፈታይ ኮነትን ዘይናት ኣይትሃብዋ። ኣይትበልዋ ጠላም ኣይትበልዋ፣ እንተኮነትን ዜናት ኣይተሃብዋ። ኣብ ልባ ደሚቐ ሕልፍኪ ንፋቐር፣ ግና ናይትኻእለን ብሓደ ክንነብር። ኣይትበልዋ ጠላም ኣይትበልዋ፣ ተተይኮነትን ዜናት ኣይተሃብዋ። ኣይትበልዋ ጠላም ኣይትበልዋ፣ ተተይኮነትን ዜናት ኣይተሃብዋ። ኣብ ልባ ደሚቐ ሕልፊ ክንፋቐር፣ ገና ናይተኻእለን ብሓደ ክንነብር። ኣይትበልዋ ጠላም ኣይትበልዋ፣ ፈትያ ኣይኮነትን ዘይናት ኣይተሃብዋ። ኣይትበሉለይ ጠላም ኣይትበልዋ፣ ፈትያ ኣይኮነትን ዘይናት ኣይተሃብዋ። ኣይትበልዋ ጠላም ኣይትበልዋ፣ ፈትያ ኣይኮነትን ዘይናት ኣይተሃብዋ። ኣይትበሉለይ ጠላም ኣይትበልዋ፣ ፈትያ ኣይኮነትን ዘይናት ኣይተሃብዋ። ብሓፈሻዊ እዛ ናይ ቫዮሊን ክርኢ እንከለና፣ ሓደ እቲ ዝፃወት ዘሎ፣ እቲ ኣብኡ ዝፃወት ዘሎ ብሓቂ ክእለት ዘለዎ ሰብ እዩ። ካልኣይ እንታይ እዩ ዘርእየካ? ትዕድመካ። እስኪ ስምዑኒ፣ ተኣከቡ። ኣብ ገሊኡ ሕጂ ንዛረብ ኢና፣ ሓንሳብ ሓንሳብ፣ እስኪ ሓንሳብ ሓንሳብ ስምዖ ምሽ ንብል ኢና። ሽዑ ሰብ ጽን ኢሉ ሰምዓና። ሕጂ ጽን ኢልና ክንሰምዕ መእተዊ እያ ኮይና ዘላ እታ ቫዮሊን። ሕጂ ዝድነቕ እዩ። ከምኡ ከዓ ክነተኣትዎ ዝያዳ ክንሰርሓሉ ከዓ በዚ ኣጋጣሚ ዓባይ ኣብነት እያ። ሓደራ ኣይትበሉ ከይዳ ጠሊማቶ፣ ንዘይቅጽል ፍቕሪ ሂባ ኸሊኣቶ። ኣይትበሉ፣ ኣይትበሉ፣ ዘይናይ ኢዳ ምስላይ ትበልሉ። ኣይትበሉ፣ ኣይትበሉ፣ ዘይናይ ኢዳ ምስላይ ትበልሉ። ወላ ግጥሚ ማራ ጥዕምቲ እንዳ ኩሉ ነገራ። ብዙሕ ሰብ በብናቱ ክትውክሎ ትኽእል ኮይና እያ ትስምዓኒ። ኣይትበልዋ ጠላም ኣይትበልዋ፣ ተተይኮነትን ዜናት ኣይተሃብዋ። ኣይትበሉለይ ጠላም ኣይትበልዋ፣ ተተይኮነትን ዜናት ኣይተሃብዋ። ዜናት ኣይተሃብዋ። ኣይትበሉለይ ጠላም ኣይትበልዋ፣ ተተይኮነትን ዜናት ኣይተሃብዋ። እውይ፣ ፋይናሊ ረኺብናያ ኣለና። ንዑናይ። ኣቦ፣ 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 ከመይ ውዒልኩም? እግዚኣብሔር ይመስገን። ክሓተኩም ዶ? ኣቤት። ክሓተኩም ዶ? ሕራይ። ደርፊ ከመይ ኢኹም? ተስተማቕሩ ዲኹም? ይናይ ደኣ። እሞ ሓንቲ ደርፊ ከስምዓኩም። ሕራይ። እዛ ጓለይ። እዚ ደኣ። ኣይ፣ እዚ እንዲ። ኣይትበልዋ፣ ጠላም ኣይትበልዋ፣ ተተይኮነትን ዜናት ኣይተሃብዋ። ኣይትበሉለይ፣ ጠላም ኣይትበልዋ፣ ተተይኮነትን ዜናት ኣይተሃብዋ። ሕጂ እቲ ጉዕዞ ጽቡቕ ገይሩ ብድልዱል እንቋዕ ተጀመረ። ካብዚ ንንየው ብዙሕ ኣነ ጥራይ ዘይኮንኩ ህዝቢ ከዓ ብዙሕ ክጽበዮ እዩ ማለት እዩ ንኤሉድ። ሓንቲ ትበና ሒዝናያ ንሰምዓ፣ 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 ንዓ ጥራሕ ሒዝና ንጽበ። ሽዑ ካልኣይቲ ድሕሪ ክንደይ ተምጸና። ስለዚ ኣልቡም ይብለካ ኣሎ ህዝቢ፣ ኣነ ናይ ህዝቢ ዘረባ ሰሚዐ ይደግመልካ ኣለኹ ኤሉድ። ስለዚ ኣልቡም ኣብ ቀረባ ግዜ። ከበርክተልና፣ ዝያዳ ክሰርሓልና ዝያዳ ክጸልወልና፣ ዝያዳ ባህልና ካባና ሓሊፉ ንሕና ጥራሕ ዘይኮነሲ ንካልኦት ሰባት ከም ዝሰምዖ ክገብር ዓቢ ትጽቢት ኣለኒ። ኣይትበልዋ፣ ጠላም ኣይትበልዋ፣ ፈትያ ኣይኮነትን ዘይናታ ኣይትሃብዋ። ኣይትበሉለይ፣ ጠላም ኣይትበልዋ፣ ፈትያ ኣይኮነትን ዘይናታ ኣይትሃብዋ። Everyone touch, everyone touch.